ሬድዮ ኤረና። ዕዙዝ ሰላምታና ተቐበሉ። ኣብ ዝተፈላለየ ኩርናዓት ዓለም ኮይንኩም ንመደባት ሬድዮ ኤረና እትከታተሉ ዝኸበርኩም ሰማዕትና፣ ናይ ሎሚ ሶኒ 11 ጥቅምቲ 2021 ፈነወ ሬድዮ ኤረና ከም ወትሩ ብዜና ይጅምር። ፈለማ ኣርእስታቱ። ወከልቲ ኤርትራውያን ስደተኛታት ኣብ ኢትዮጵያ ብዛዕባ እቶም ኣብ ትግራይ ዘለዉ ወገናቶም ብዝምልከት ምስ ሓላፊ ኮሚሽን ሰብኣዊ መሰላት ኢትዮጵያ ዘትዮም። ምስ ኢትዮጵያ ዝነበራ ወተሃደራዊ ውዕል ዝሰረዘት ፈረንሳ፣ ብኣንጻሩ ኣብ ልዕሊ ኢትዮጵያ ወተሃደራዊ እገዳ ክትገብር ካብ ዝድግፋ ሃገራት ምዃና ተሓቢሩ። ፕሬዚደንታት ግብጽን ደቡብ ሱዳንን ኣብ ኣጠቓቕማ ናይል ምትሕግጋዝ ክልቲኤን ሃገራት ዘትዮም። هذه إذاعة إرنا. هنا إذاعة إرنا الدولية. ዕለታዊ ዜና። ኣርባዕተ ኣባላትን ውድባትን ኮሚቴ ሰላማዊ ሰልፊ ኤርትራውያን ስደተኛታት ኣብ ኢትዮጵያ ብዛዕባ እቲ ኣሻቓሊ ኮይኑ ዘሎ ጉዳይ ኤርትራውያን ስደተኛታት ኣብ ኢትዮጵያ፣ ብፍላይ ድማ ናይቶም ኣብ መዓስከራት ክልል ትግራይ ዝርከቡ ብዝምልከት ምስ ላዕለዋይ ሓላፊ ኮሚሽን ሰብኣዊ መሰል ኢትዮጵያ ኢሰመጉ ዶክተር ዳንኤል በቀለ ዘትዮም። ንሳቶም ኣብ ዘተኦም፣ ኣብ ክልል ትግራይ ኣብ መዓስከር ስደተኛታት ማይ ዓይንን ዓዲ ሓሩሽን ዝርከቡ ኤርትራውያን ስደተኛታት ብፍሉጣትን ዘይፍሉጣትን ዕጡቓት ጉጅለታት ግዳያት ሞትን መቑሰልትን ምዃኖም ኣዘኻኺሮም። ከምኡ እውን ኣብቲ መዓስከራት ራስያን ዝምታን ንብረታቶም፣ ዋሕዲ መግቢ፣ ማይን ሕክምናዊ ኣገልግሎታትን ከም ዘሎ ብምጥቃስ፣ ብሰንኪ ጥሜትን ዓጸቦን ህይወት ህጻናት ይሓልፍ ምህላው ኣተሓሳሲቦም። ኮሚሽነር ኢሰመጉ ሰብኣዊ መሰላት ኢትዮጵያ ዶክተር ዳንኤል በቀለ ብወገኑ፣ ብዛዕባ እዚ ጉዳይ ምስ ሓላፊ UNHCR ኣብ ኢትዮጵያ ከም ዝተዘራረበን፣ እንተኾነ ንሕና እንፈልጦ ሓበሬታ የለን ዝብል መልሲ ከም ዝረኸበን እቶም ነዚ ሓበሬታ ዝለኣኹ ወገናት ጠቒሶም። ንሱ ብተወሳኺ ብዛዕባ ጉዳይ ኤርትራውያን ስደተኛታት ምስ ዝምልከቶም ሓለፍቲ ይዘራረቡ ከም ዘለዉ እንተዘይኮይኑ፣ ዛጊት ዘዕግብ መልሲ ከም ዘይረኸበ ሓቢርዎም። ምስ ኢትዮጵያ ኣብ ዳግመ ምቋም ሓይሊ ባሕርን ምሕዳስ ሓይሊ ኣየርን ዝርከቦ ዝተፈላለዩ ወተሃደራዊ ስምምዓት ዝኸተመት ፈረንሳ፣ ኣብዚ እዋንዚ በንጻሩ ኣብ ልዕሊ ኢትዮጵያ ወተሃደራዊ እገዳ ክትግበር ካብ ዝጸቕጣሉ ዘለዋ ሃገራት ዓለም ሓንቲ ኮይና ከም ዘላ ዲፕሎማስያውያን ምንጭታት ሓቢሮም። ፕሬዚደንት ኢማኑኤል ማክሮን ኣብ መጋቢት 2019 ናብ ኢትዮጵያ ኣብ ዘካየዶ ዑደት ምስ ቀዳማይ ሚኒስተር ኣብይ ኣሕመድ ብምርኻብ ናይ ኣማኢት ሚልዮናት ወተሃደራዊ ስምምዓት ምኽታሞም ኣይርሳዕን። እንተኾነ፣ ድሕሪ እቲ ኣብ ትግራይ ዝተወልዐ ኲናት፣ መንግስቲ ኢትዮጵያ ናብ ፖለቲካዊ ዘተ ከይቀርብ ስለ ዝሓንገደን ናብ ትግራይ ድማ ሰብኣዊ ረድኤት ከይኣቱ ስለ ዝዓንቀፈን፣ ፈረንሳ ምስቲ መንግስቲ ዝነበራ ወተሃደራዊ ውዕል ደው ከም ዘበለቶ ኣብ 2 ሓምለ 2021 ብወግዒ ኣፍሊጣ እያ። ፈረንሳ ምስ ኣሜሪካ፣ ብሪጣንያ፣ ኖርወይ፣ ኣየርላንድን ኢስቶንያን ብምዃን ኣብ ወርሒ ጥቅምቲ ጥራይ ክልተ እዋን ህጹጽ ኣኼባ ባይቶ ጸጥታ ሕቡራት ሃገራት ብምጽዋዕ፣ ኲናት ትግራይን ፈጢርዎ ዘሎ ሰብኣዊ ቅልውላውን ከምኡ ድማ ንምፍትሑ ዘሎ ተኽእሎታትን ዘትያ እያ። ኣብ ባይቶ ጸጥታ ቀዋሚ ኣባልነት፣ ኣብ ሕብረት ኤውሮጳ ድማ ጸላዊ ቦታ ዘለዋ ፈረንሳ፣ ኲናት ትግራይ ብዘተ ከይፍታሕን ሰብኣዊ ረድኤት ድማ ብዘይ ዕንቅፋት ናብ ህዝቢ ትግራይ ከይባጻሕን ሓንጊዱ ኣብ ልዕሊ ዝርከብ መንግስቲ ኢትዮጵያ ጽኑዕ እገዳ ንክትግበር ካብ ዝድግፋ ዘለዋ ሃገራት ሓንቲ እያ። ኣብ 2018 ኣብ ስልጣን ኣብ ዝመጻሉ እዋን ልዑል ተቐባልነት ዝነበሮ ቀዳማይ ሚኒስተር ኣብይ ኣሕመድ ኣብ ውሽጢ 3 ዓመታት ጥራይ ካብ ተሸላሚ ኖበል ናብ ናይ ኲናት እዋን መራሒ ተሰጋጊሩ ናብ ተነጽሎን እገዳን ይግስግስ ከም ዘሎ እዩ ዝግለጽ። ግብጽን ደቡብ ሱዳንን ኣብ ኣጠቓቕማ ናይልን ኣብ መንጎ ክልቲኤን ሃገራት ተጀሚሩ ዘሎ ናይ ምትሕግጋዝ መደባትን ብዝምልከት ዘትየን። እቲ ዘተ ዝተኻየደ መራሕቲ ክልቲኤን ሃገራት ኣብ ካይሮ ኣብ ዝርከብ ቤተ መንግስቲ ኢትሓድያ ኣብ ዝገበርዎ ርክብ እዩ። ፕሬዚደንት ሳልቫ ኪር ሚያርዲት ዝመርሖ ላዕለዋይ ኣካል መንግስቲ ደቡብ ሱዳን ኣብ ግብጺ ወግዓዊ ናይ ስራሕ ምብጻሕ ንምክያድ ብሰንበት 10 ጥቅምቲ እዩ ናብ ግብጺ ኣትዩ። ብጉዳይ ኣጠቓቕማ ናይልን ምህናጽ ዲጋ ተሓድሶን ምስ ኢትዮጵያ ኣብ ምስሕሓብ እትርከብ ግብጺ፣ ምስ ጎረባብቲ እታ ሃገር ጽዑቕ ናይ ዲፕሎማስን ናይ ምትሕግጋዝን መደባት ከተካይድ እያ ጸኒሓ። ምስቲ ዝህነጽ ዲጋ ተሃድሶ ናይ ኢትዮጵያ ዝዳወብ ዞባ ዘለዋ ደቡብ ሱዳን፣ ካብ ዝሓለፈ ዓመት ጀሚራ ምስ ግብጺ ኣብ ሕርሻን ቀረባት ማይን ዘተኮረ ናይ ምትሕግጋዝ መደባት ኣብ ምስልሳል እያ ትርከብ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ዝቕጽል መደብና ወትሩ ሶኒ ብወይኒ ስሌማን እናተዳለወ ዝቐርብ መደብ ጨና ኣዳም እዩ ክኸውን፣ ናብኡ ከብለኩም። هذه إذاعة إرنا. هنا إذاعة إرنا الدولية. ጨና ኣዳም ኣብ ራድዮ ኤረና። ከመይ ትቕንዩ ክቡራት ተኸታተልትና? ናይ ሎሚ ትሕዝቶ መደብ ጨና ኣዳም ስዒቡ ክቐርብ እዩ። ሰናይ ምክትታል። هذه إذاعة إرنا. هنا إذاعة إرنا الدولية. ሓደ መዓልቲ ኣብ እንዳ ሻሂ ኮፍ ኢለ እንከለኹ፣ ናብ ምስሪ ክኸዱ መንገዲ ዘናድዩ ዝነበሩ ኤርትራውያን መንእሰያት ተላለኹ። ቅድሚኡ ብዙሓት ኤርትራውያን መንእሰያት ብተመሳሳሊ መንገዲ ስለ ዝኸዱ፣ ካብ ካርቱም ክሳብ ዋዲ ሓልፋ ብባቡር ክንከይድ፣ ካብኡ ነቲ ምድረ በዳ ሓሊፍና ብእግሪ ዶብ ሰጊርና ናብ ከተማ ኣስዋን ክንኣቱ ተሰማማዕና። ኣብቲ ምድረ በዳ ተዋሒጥና ከይንጠፍእ መንገዲ ዝመርሓና ሰብ ክንረክብ ነይሩና። ኣይ ሳልስቲ ኣይ ራብዕቲ ድማ ባቡር ተሰቒልና ተበገስና። ድሕሪ ሰለስተ መዓልቲ ከተማ ዋዲ ሓልፋ በጻሕና። ከምቲ ኣቐዲሙ ዝተነግረናን እተሓበርናዮን፣ ኣብ ዋዲ ሓልፋ መንገዲ ዝሕብረና ሰብ ክንረክብ ላዕልን ታሕትን በልና። ድሕሪ ብዙሕን ኣድካምን ኮለል፣ በቲ ጭው ዝበለ ምድረ በዳ ዶብ ሱዳንን ምስርን ሰጊርና ናብ ኣስዋን ከመይ ጌርና ከም እንኣቱ ዝሕብረና ሰብ ረኸብና። መዓልቲ ወሲንና ተበገስና። ንሓደ ሰሙን ዝኣክል ኣብቲ ምድረ በዳ ተጓዒዝና ድራው ኣብ እትበሃል ዓዲ በጻሕና። ናብቲ ዓዲ ቅድሚ ምእታውና፣ ኣብ ክንዲ ብሓንሳብ ንኸይድ ገለ ጸገም እንተጋጠመ ኩላትና ከይንተሓዝ ብምባል መራሒ መንገድና ፋሕ ክንብል መኸረና። ከምኡ ጌርና ድማ ናብቲ ዓዲ ኣተና። እተን ኣብ ምድረ በዳ ዝኸድናየን ሸውዓተ መዓልታት፣ ቀትሪ ናብ ኒል ገጽካ ትጽጋዕ፣ ብለይቲ ድማ ካብ ገማግሙ ትርሕቕ። ምኽንያቱ ሓራግጽ ክጻብኡኻ ተኽእሎ ስለ ዝነበረ። ካብ ተመኩሮይ እቲ ዝኸበደን ኣህላኽን ጉዕዞ እዩ ነይሩ። እቲ ዝመርሓና ዝነበረ ሰብ ወዲ ኑባ ማለት ሰሜን ሱዳን ኮይኑ፣ ኣብ ምድረ በዳ ብቐትሪ ይኹን ብጸልማት ኣብ ትሕቲ ብርሃን ወርሒ ክጓዓዝ ተመክሮ ዝነበሮ ሰብ እዩ ነይሩ። ድራው ቅድሚ ምብጻሕና ብርክት ዝበላ ዓድታት ኑባ ሓሊፍና፣ እንተኾነ ግና ኣይኣተናየንን። ድራው በጺሕና ናብቲ ዓዲ ምስ ኣተና፣ ናብ ኣቡ ስምብል ወይ ብቐጥታ ናብ ኣስዋን እትወስደና ተሽከርካሪት ክንደሊ ነገረና። በዚ መሰረት ኣነ ንበይነይ ኣብቲ ዓዲ ከምቲ ኣብ ከሰላ ዝነበርክዎ ብዘይ ዕላማ ኮለል ክብል ዝረኣየ ወታደር ማለት ፖሊስ ምስሪ ደው ኣበለኒ። ቋንቋ ይኹን እቲ ጸያፍ መልሓሰይ ኣይሓገዘንን። ሓደ ነገር ከረድኦ ስለ ዘይከኣልኩ ድማ ናብ መደበር ፖሊስ ወሰደኒ። ንሰለስተ መዓልታት ኣብ መደበር ፖሊስ ግብጺ ተኣሰርኩ። ኣእዳወይ ብመቑሕ ተኣሲረ ብመሰነይታ ሓደ ፖሊስ ኣብ መርከብ ኣሳፊሮም ናብ ዋዲ ሓልፋ መለሱኒ። ነቶም ናይ ሱዳን ፖሊስ ኣረኪቦም ናብ ካርቱም ክመልሱኒ እዩ ነይሩ እቲ መደብ። እንተኾነ እቶም ክልተ ምሳይ ዝነበሩ መንእሰያት ደሃዮም ኣይፈለጥኩን። ኣስማቶም ዑመርን ስዒድን ምዃኑ እምበር ኣስማት ኣቦታቶም ኣይዝክሮን እየ። ብዘይ ምዝካረይ ድማ ኣዝየ ይሓዝን። ፖሊስ ምስሪ ናብ ፖሊስ ሱዳን ኣረከበኒ። የማነይቲ ኢደይ ምስ ጸጋመይቲ ኢድ ናይ ሓደ ሱዳናዊ ፖሊስ ብመቑሕ ተኣሲረ ኣብ ሓንቲ ባቡር ናይ ዋዲ ሓልፋ ካርቱም ተሳፈርኩ። ኮፍ መበሊ ሓዝና። ሓንቲ ዓባይ ሰበይቲ ኣብ ጎና ሓደ ብዕድመ ክንዳይ ዝኸውን መንእሰይ ኣብ ቅድሜና ኮፍ ኢሎም ነበሩ። ወዲ ወዳ ወይ ወዲ ጓላ ምዃኑ ገመትኩ። በቲ መቑሕ ተኣሲረ ምስ ረኣየትኒ ከም ኣደ መጠን ብጣዕሚ ሓዘነት። ኣብ ጉዕዞና ምስቲ ፖሊስ ዝኾነ ይኹን ዘዛርብ ነገር ኣይነበረናን። ድሕሪ ቁሩብ እዋን እቲ ፖሊስ ክሸይን ኢሉ ነታ መቑሕ ካብ ኢዱ ፈቲሑ ንኢደይ ምስቲ ኮፍ መበሊ ኣሲርዎ ናብ ሽቓቕ ከደ። እታ ሰበይቲ ዕድል ረኺባ፣ "እንታይ ኢኻ ጌርካ ዝወደይ?" ተቐላጢፋ ሓተተትኒ ብኣእዳዋ ለውሃት። እቲ ፖሊስ ከይመጸ ከሎ ኣሕጽር ኣቢለ ዛንታይን ዛንታ ዓደይን ነገርክዋ። ካብ ምሕዛና እተላዕለ ንብዓት ካብ ኣዒንታ ጸረር በላ። ሓዘንን ድንጋጸን ብዝመልኦ ኣዘራርባ፣ "ኣንታ ወደይ፣ ኣብቲ ኣረሜን ምድረ በዳ ብጽምኢ እንተ ትመውት ኔርካኸ? እዝስ ጽቡቕ ድዩ?" ኣደ፣ ካልእ ኣማራጺ ነበረና ብምባል ናብቲ ፖሊስ ኣማዕደኹ። እቲ ፖሊስ ካብ ማዕዶ ክመጽእ ምስ ረኣየቶ፣ ኣዕንታ ደራሪዛ ትም በለት። ፖሊስ ተመሊሱ ነታ መቑሕ ካብታ መንበር ፈቲሑ ኣብ ኢዱ ብምእሳር ኣብ ቦትኡ ኮፍ በለ። እታ ዓባይ ሰበይቲ ሓፈሻዊ ዕላል ከም መእተዊ ተጠቒማ፣ "እዚ ወዲ እንታይ እዩ ገይሩ? ስለምንታይ ምሳኻ ኣሲርካዮ ኣለኻ?" ብምባል ሓተተቶ። "እዚ ወዲ ካብቶም ኤርትራውያን ደቂ ሓበሻ እዩ። ኣብ ውሽጢ ዶብ ናይ ምስሪ እዩ ተታሒዙ። ናብ ዓዱ ክንመልሶ ናባና ልኢኾሞ" ምስ በላ፣ ሓቂ ከም እተዛረብኩን ወላ ሓንቲ ገበን ከም ዘይብለይን ምስ ኣረጋገጸት፣ "በጃኻ ድንጋጸ ግበር" ኢላ ኣኽብሮት ብዘለዎ ኣገባብ ነቲ መቑሕ ካብ ኢደይ ክፈትሖ ለመነቶ። ኣብይዋ። ድሕሪ ብዙሕ ለመና ንለመናኣ ከዕብሮ ኣይከኣለን። ሕራይ ኢሉ ፈትሓኒ። ናጽነት ድማ ረኸብኩ። እታ ሰበይቲ ብታሕጓስ ገጻ በርሀ። ኣብቲ ሳልስቲ ዝወሰደ ጉዕዞ ብዙሕ ኣዕሊላትኒ። ልክዕ ከምቲ ወዲ ወዳ ንዓይ እውን ዓባየይ ኮነትኒ። ካብ ዝተማልአቶ ምግቢ ኸኣ መቐለትኒ። ኣብ ሳልሳይ መዓልቲ ናብ ካርቱም ተቓረብና። እቲ ፖሊስ ነታ መቑሕ እንደገና ኣብ ኢደይ መለሳ። እታ ሰበይቲ ፈጺማ ኣይተቐበለቶን። ናጻ ክለቀንን ምስኣ ክትወስደንን ለመነቶ። መጀመርታ ተወላዊሉ። ዳሕራይ ግና፣ "ኣደ፣ ኣነ ብመሰረቱ ንዕኡ ከብጽሕ ኢለ ካብ ዋዳ ሓልፋ ኣይተበገስኩን። ናብ ስድራይ ናብ ወድ መደኒ ንዕረፍቲ ክኸይድ እዩ መደበይ። እግሪ መንገደይ ነዚ ወዲ ንፖሊስ ካርቱም ከረክቦ ሂቦምኒ። ሕጂ ንዓኺ ምሃብኩኺ ነይረ። እዛ ወረቐት ግና እንታይ ክገብራ? ብጃኻ ዝወደይ፣ ኣነ ዋሕስ ክኾነልካ። ነዚ ቆልዓን ነታ ወረቐትን ሃበኒ። ንስኻ ኸኣ ጸገም ኣይትርከብ ዝወደይ። መንገዲ ሰናይ ይግበረልካ" እናበለት ክትልምኖ እንከላ፣ ኣብ ተሰነይ ናብ ፖሊስ ኢትዮጵያ ክረክቡኒ ተራእየኒ። ብድሕሪኡ ዝመጽእ ጉድ ከኣ ፍሉጥ እዩ። ድሕሪ ነዊሕ ክርክር ኣእመነቶ። ከምቲ ዝበለቶ ኸኣ ገበረ። ናብኣ ኣረኪቡኒ ድማ ኸደ። ካርቱም በጺሕና፣ ኣብታ ዝተሰቐልኩላ መደበር ምድሪ ባቡር ወረድና። "ኣብ ካርቱም ትፈልጦ ሰብ ኣሎ ዶ?" ክትብል ሓተተትኒ። "እወ፣ ቤተሰብ ኣለኒ" በልክዋ እሞ፣ ባዕላ ናብቲ ቤተሰበይ ከተረክበኒ ምዃና ተመባጺዓ፣ ነጻ ከም ዝኾንኩ ከተረጋግጸለይ ብምባል፣ ነታ ናይ ፖሊስ ወረቐት ካብ ቦርሳ ኣውጺኣ ቀዲዳ ደርበየታ። እንዳ ኣቦይ እድሪስ ኪያር ክንበጽሕ ከለና ሰዓት 4 ድሕሪ ቀትሪ ይኸውን ነይሩ። ከምቲ ዝበለቶ ናብ ኣቦይ እድሪስ ኣረኪባ ዓይኒ ዓይነይ እናጠመተት፣ "ኣሕመድ ወደይ፣ ኣነ ሓትነኻ ኡም ሓምድ እየ ዝበሃል። እዚ ድማ ኣድራሻ ገዛና ኣብ ካርቱም ባሕሪ እዩ። ዝኾነ ነገር እንተደሊኻ ከይተሰከፍካ ምጻእ። ሕጂ ደሓን ቀኒ፣ ኣሳልጦን ዓወትን እምነየልካ" ኢላ ተፋንያትኒ ምስ ወዲ ጓላ ወይ ወዲ ወዳ ኸደት። ኡም ሓምድ ልግሲ፣ ርህራሄ፣ ሰብኣውነትን ሓልዮትን ዶብ ከም ዘይብሉ ምሂራትኒ። እዚ ትምህርቲ እዚ ክሳብ ሎሚ ዘይርስዖ ኣሰር ገዲፉለይ ይርከብ። ኣብቲ ዳሕረዋይ መድረኽ ብረታዊ ቃልሲ ይኹን ድሕሪኡ ዘጋጠሙኒ ብድሆታት ዝወሰድክዎ ሰብኣውን ሞራላውን መርገጺታት መሰረቱ ትምህርቲ ናይዛ ክብርቲ ኣደይ ነይሩ እንተበልኩ ዘጋነንኩ ኣይመስለንን። ድሒረ ከም ዝፈለጥክዎ፣ እቶም መማጽእተይ ዑመርን ስዒድን ካይሮ ከም ዘይኣተዉ እዩ። ምናልባት ነቲ መንገዲ ምድረ በዳ ብእግሮም ብዘይ መራሒ መንገዲ ክሰግርዎ ፈቲኖም ይኾኑ። እዚ እንተኾይኑ፣ ኣብ ምድረ በዳ ጠፊኦም ብኽቱር ጽምኢ ሞይቶም ወይ እውን ኣዛብእ በሊዖሞም ወይ እውን ሓራግጽ ረኺቦምዎም ይኾኑ ብምባል ቅሳነት ኣይረኸብኩን። እቲ ኮይኑ እቲ ክሳብ ለይቲ ሎሚ ብህይወት ምህላዎም ከረጋግጽ ኣይከኣልኩን። ሬድዮ ኤረና። ካብ መጽሓፍ ኤርትራ ጉዕዞ ተዘክሮታተይ፣ ገዲም ተጋዳላይ ኣምባሳደር ኣሕመድ ጣህር ባዱሪ እተቖንጨለ እዩ። ዕጫን ዛንታን ኤርትራውያን መንእሰያት ኣብ እዋን ስርዓት ደርጊ ይኹን ኣብ እዋን ስርዓት ህግደፍ ተመሳሳሊ፣ እረ እቲ ዝኸፍአ ኮይኑ ምህላዉ፣ ዛንታ ሊብያ፣ ዛንታ ቤት ማእሰርቲ፣ ዛንታ ላምፔዱዛ፣ ዛንታ ስደትን ግፍዕን ከርተትን ዓቢ ምስክር እዩ። እዚ ኣሕዛኒ ዛንታ ከርተትን ከልበትበትን መንእሰይ ኣሕመድ ጣህር ባዱሪ ኣብ እዋን ስርዓት ሃይለ ስላሴ፣ ካልእ ዛንታታት ናይ ኣሽሓት መንእሰያት ኤርትራ ኣብ እዋን ስርዓት ደርግ፣ ካልእ ዛንታ ናይ ኣሽሓት ካልኦት ኣዝዮም ብዙሓት ንኣሽቱ መንእሰያት ኤርትራ ድማ ክሳብ ሎሚ ኣብ ሉዓላዊትን ናጻን ኤርትራ ኣብ እዋን ስርዓት ህግደፍ። هذه إذاعة إرنا. هنا إذاعة إرنا الدولية. ክቡራት ተኸታተልትና፣ ናይ ሎሚ ትሕዝቶ እዚ ትከታተልዎ ዝጸናሕኩም እዩ ነይሩ። ኣብ ዝመጽእ ሰሙን ብኻልእ ኣርእስቲ ኢና ክንራኸብ። ክሳብ ሽዑ ሰሰናዩ ንኹልና። ደሓን ቀንዩ። هذه إذاعة إرنا. هنا إذاعة إرنا الدولية. ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። ሬድዮ ኤረና፣ ናጻ ድምጺ ኤርትራውያን።